بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልፊል። ኣብ ሱረቱል ፊል እቲ ሓድሽ ሕግታት ናይ ተጅዊድ ንመሃሮ ብዛዕባ ሕግታት ናይ ሚም ሱክና ክኸውን እዩ ማለት እዩ። ሕግታት ናይ ሚም ሱክና እንተ ደኣ ተመልኪትና፣ ኩሉ ግዜ ሚም ሱክና ብድሕሪኣ ሓደ ካብቶም 28 ፊደላት ናይ ዓረብኛ እንተ ደኣ ስዒብዋ መጺኦም፣ ሰለስተ ዓይነት ሕግታት ይምስረት ማለት እዩ። እቲ ቀዳማይ ድሕሪ ሚም ሱክና ሚም ሓረካ ዘለዎ፣ ማለት ፈትሓ ወይ ዶማ ወይ ከስራ ዝኾነ እንተ ደኣ መጺኡ፣ እዚ ኢድቓም ኣሸፈዊ ይበሃል፣ ማለት ሻንፎታዊ ኢድቓም ይበሃል። ምኽንያቱ እታ ሚም ብሻንፎትና ስለ ንቐርኣ ማለት። እዚ ኢድቓም ማለት ምድራብ ተባሂሉ ይጽዋዕ ማለት። እዚ ድማ ኩሉ ግዜ ድሕሪ ሚም፣ ሚም ሓረካ ዘለዎ እንተመጺኡ፣ እታ ቀዳመይቲ ሚም ኣብታ ካልኣይቲ ትኣቱ። ስለዚ ሓንቲ ሚም ሸዳ ዘላታ ትኸውን ማለት እዩ። ንምሳሌ እንተ ደኣ ተመልኪትና፣ ኣጥዓመሁም ሚን ጁዕን ኣብ ትብል፣ ኣጥዓመሁም ሚም ሱክና መጽያ፣ ብድሕሪኣ ስዒባ ድማ ኸኣ ሚም ሓረካ ዘለዋ ከስራ መጽያ። ስለዚ ነዛ ቀዳመይቲ ሚም ሱክና ኣብታ ካልኣይቲ ነእትዋ፣ ክንቀርኣ ከለና ሓንቲ ሚም ሸዳ ዘላታ እሞ ምስ ቁና ጌርና ንቐርኣ ማለት፣ ክንዲ ኣጥዓመሁም ሚን ጁዕ ንብል፣ እንታይ ደኣ ንብል? ኣጥዓመሁም ሚን ንብል። ኣጥዓመሁም። ስለዚ ኢድጋም ንድርቦ፣ ወው ተወሳኺ እውን ቁና ኸኣ ንሕውሰሉ ማለት እዩ። እቲ ካልኣይ ሕጊ ድማ ድሕሪ ሚም ሱክና እንተ ደኣ ባእ ስዒብዋ እንተ ደኣ መጺኡ፣ እቲ ባእ ድማ ፈትሓ ወይ ድማ ኸኣ ዶማ ወይ ድማ ከስራ ኮይኑ እንተ ደኣ መጺኡ፣ እዚ ድማ ኢኽፋእ ኣሸፈዊ ማለት ምሕባእ ማለት፣ ማለት ነታ ሚም ሱክና ብቁና ጌርና ንሽፍና ማለት እዩ። እዚ ድማ ኩሉ ግዜ ሚም ሱክና ትርእይዋ ኣለኹም ኣብዚ ብድሕሪኣ እንተ ደኣ ባእ ሓረካ ዘለዋ መጽያ። ስለዚ ክንዲ ረብሁም ብሂም ንብል፣ እንታይ ደኣ ረብሁም ብሂም። ስለዚ ድብል ድምጺ ቁና ጌርና ነዛ ሚም ሱክና ንሽፍና ኣለና ማለት እዩ። ስለዚ ኢነ ረበሁም ብሂም። ስለዚ ሚቕዳር ሓረከተይን፣ ሓደ ክልተ ክንብል ዝወስደልና ግዜ ጌርና ነዛ ሚም ንሽፍና። እዚ ኢኽፋእ ኣሸፈዊ ይበሃል ማለት እዩ። እቲ ሳልሳይ ድማ ኸኣ ኩሉ ግዜ ድሕሪ ሚም ሱክና፣ ሚም ዘይኮነ ባእ ዘይኮነ እተረፉ 26 ፊደላት ኢዝሃር ኣሸፈዊ ማለት ግልጺ ብዘይ ቁና ጌርና ንቐርኣ። ንምሳሌ ኣለም ተራ ትብል። ስለዚ ኣለም ተራ፣ ቁና ኣይነእትዋ፣ ኣለም ተራ ኣይንብል፣ እንታይ ደኣ ኣለም ተራ ኢልና ንቐርኣ ማለት እዩ። ስለዚ እዘን ሰለስተ ሕግታት ናይ ሚም፣ ድሕሪ ሚም ሚም ክመጽእ ከሎ እዚ ኢድጋም ምድራብ ኣሸፈዊ፣ ኢድጋም ኣሸፈዊ ይበሃል። ድሕሪ ሚም ባእ ክመጽእ ከሎ ኢኽፋእ ኣሸፈዊ ምሕባእ። ስለዚ ብቁና ጌርና ንሽፍኖ ነቲ ሚም ማለት እዩ። እተረፉ ድማ ኸኣ ኢዝሃር ኣሸፈዊ ይበሃል ማለት እዩ። ካብዚ ቀጺልና ኣብ ሱረት ኣልፊል እንሪኦ እንታይ እዩ? ተግባራዊ እንድሕር ደኣ ርኢናዮ፣ ኢዝሃር ኣሸፈዊ ኣለና ማለት ሻንፎታዊ ኢዝሃር። ምኽንያቱ ድሕሪ ሚም ሱክና ሓደ ካብቶም 26 ፊደላት ስዒቡ ክመጽእ ከሎ። ንምሳሌ እንተርኢና፣ ኣለም ተራ ኣብ ትብል እዚኣ፣ ኣለም ተራ ኢዝሃር ኣላትና። ኣለም የጅዓል ኣብ ዝብል እውን እንደገና ኣለና ማለት እዩ። ሁም ፊሂ ኣብ ዝብል፣ ዓለይሂም ጠይረን ፈጀዓለሁም ከዓስፊን። ናይ ተጅዊድ ምሁራት ኩሉ ግዜ እንታይ ይብሉ? ድሕሪ ሚም ሱክና ፋእ ወይ ድማ ኸኣ ዋው ክመጽእ ከሎ ዝያዳ ኢዝሃር ይኸውን ይብሉ ማለት እዩ። ካልእ እንመሃሮ እንታይ እዩ? ኢኽፋእ ኣሸፈዊ፣ ሻንፎታዊ ኢኽፋእ ምሕባእ ማለት እዩ። እዚ ድማ ኸኣ ነታ ሚም ብቁና ጌርና ንሽፍና። እዚ ድማ ድሕሪ ሚም ሱክና ፊደል ባእ ክመጽእ ከሎ፣ ተርሚሂም ብሒጃረትን። ተመልከቱ ሕጂ፣ ተርሚሂም ሚም ሱክና መጽያ፣ ብድሕሪኣ ባእ መጽያ። ስለዚ ተርሚሂም ብሒጃረትን ኢልና ኣይንሓልፋ፣ እንታይ ደኣ ተርሚሂም፣ ስለዚ ቁና ጌርና ነዛ ሚም ንሽፍና፣ ተርሚሂም ብሒጃረትን ንብል ኣለና ማለት እዩ። ካልእ ኣብ ሱረት ኣልፊል ኣብ ዝሓለፈ ግዜ ተምሃርናዮ እንታይ ኣለና ማለት እዩ? ሕሩፍ ኣልቀልቀላ። ማለት ንእሽተይ ቀልቀላ ኣለና። ፊደላት ናይ ቀልቀላ ሓሙሽተ ኢልናዮም፣ ንሳቶም ድማ ከዓ ቁጥቡ ጀድ ክንብል ከለና ቃፍ፣ ጣእ፣ ባእ፣ ጂም፣ ዳል፣ እዚኦም ሓሙሽተ ፊደላት ቁጥቡ ጀድ ይበሃሉ። ሕሩፍ ኣልቀልቀላ ንክኾኑ ናይ ግድን ሱክና ክኾኑ ኣለዎም ማለት እዩ። ንምሳሌ እንተርኢና ኣለም የጅዓል፣ ስለዚ የጅዓል ዝበለ እዚኣ ንእሽተይ ቀልቀላ ኣላትና ማለት እዩ። ካልእ ኣብ ዝሓለፈ ግዜ ዝተምሃርናዮ ኢዝሃር ኣለና፣ ማለት ድሕሪ ተንዊን ኩሉ ግዜ ሓደ ካብቶም ሕሩፍ ኣልኢዝሃር ወይ ድማ ከዓ ናይ ጎሮሮ ፊደላት ተባሂሎም ይፅውዑ። እሳቶም ድማ ከዓ ኣሊፍ፣ ሃእ፣ ዓይን፣ ሓእ፣ ገይን፣ ኻእ፣ እዚኦም ሽዱሽተ ሕሩፍ ኣልኢዝሃር ይበሃሉ። ኩሉ ግዜ ድሕሪ ተንዊን ወይ ድማ ኑን ሱክና እንተ ደኣ መፂኦም ኢዝሃር ብዘይ ቁና ግልፂ ጌርና ንቐርኦም። ንምሳሌ ጠይረን ኣባቢል ኣብ ትብል፣ ጠይረን ኣባቢል ኣብ ትብል ኣብዚ ተመልኪትኩምላ ክልተ ፈትሓተይን ወይ ድማ ነስበተይን መፅያ፣ ብድሕሪኣ ሃምዛ መፅያ። እዚ ሕክሙ ናይ እዚኣ እንታይ እዩ? ኢዝሃር ማለት እዩ። ካልእ እንመሃሮ ኣብ ሱረት ኣልፊል እንታይ እዩ? ኢድጋም። ኢድጋም ድማ ድሕሪ ተንዊን ሓደ ካብቶም ናይ ኢድጋም የርመሉን ወይ ድማ ድሕሪ ኑን ሱክና ኣው ተንዊን ሓደ ካብቶም የርመሉን እንተ ደኣ መፅዩ እዚ ኢድጋም ይበሃል። ምሳሌ ኣብዚ ሕጂ ሱረት ኣልፊል እንተ ተመልኪትና ብሒጃረቲን፣ ስለዚ ተንዊን መፅያትና ብሒጃረቲን ሚን ስጅል። ስለዚ ድሕሪ ተንዊን ከስረተይን ሚም ስለ ዝመፀ እዚኣ ኢድጋም ንገብራ፣ ማለት እታ ተንዊን ን ትብል ድምፂ ኣብ ሚም ነእትዋ ንድርባ ወቁና ድማ ንገብረላ። ብሒጃረቲን ንብል። ብሒጃረቲን። በዚ ምኽንያት እዚ ድማ እዮም ሸዳ ገይሮምላ ዘለዉ ኣብቲ ቁርኣን ማለት እዩ። ካልእ ኣብ ሱረት ኣልፊል እንመሃሮ ድሕሪ ኑን ሱክና ፊደል ሓደ ካብቶም ናይ ኢኽፋእ ፊደላት ክመፁ ከለዉ፣ እዚ ድማ ሚን ስጅል ኣብ እትበለት፣ ሚን ስጅል ኑን ሱክና መፅያ ሲን ሕሩፍ ኣልኢኽፋእ ስለ ዝኾነት ነዚኣ ክንቀርኣ ከለና ሚን ስጅል ጥራሕ ዘይኮነ እንታይ ደኣ ነታ ኑን ብቁና ጌርና ንሽፍና፣ ማለት ሚን ስጅል ንብላ፣ ሚን ስጅል ኢልና ንቐርኣ ማለት እዩ። ካልእ እውን ኢድጋም እንታይ ኣለና? ከዓስፊን ማእኩል ኣብ ንብል እውን ክልተ ከስረተይን መፂኡ ኣሎ፣ ብድሕሪኡ ሚም መፂኡ፣ እዚ ድማ ከዓ ኢድጋም ኣለና ማለት እዩ። ስለዚ ነዚ ሕጂ ዝተመሃርናዮ ናይ ተጅዊድ ሕግታት ኣብ ተግባር ኣውዒልና ኣብ ምቕራእ ክንፍትን ከለና፣ بسم الله الرحمن الرحيم. ألم تر كيف فعل ربك بأصحاب الفيل؟ ألم يجعل كيدهم في تضليل؟ وأرسل عليهم طيرا أبابيل. ስለዚ ጠይረን ኣባቢል እዚኣ ኢዝሃር ኣላትና ማለት እዩ። ترميهم بحجارة من سجيل. ስለዚ ተርሚሂም ኣብዚኣ ኢኽፋእ ኣላትና ማለት እዩ። ኣብዚኣ እውን ኢድጋም ኣላትና፣ እንደገና እውን ኣብዚ ኢኽፋእ ኣለና። ترميهم بحجارة من سجيل فجعلهم كعصف مأكول.